እቱ ኣብ ግዜ ለይቲ ምንም መንቅብ ዘይተረኸቦ ሓቀኛ ዝኾነ እምነት ዝነበሮ እቲ ካብ ኣፉ ሓሶት ዘይተረኸቦ እታ መጀመርታ ኒቆዲሞስ ዝብል ሽም ቃል ብቃሉ ትርጉሙ ክንሪኦ ከለና ኒቆዲሞስ ማለት ዓወት ህዝቢ ማለት እዩ عوت يكبر راكم نيقوديموس እዚ ቅዱስ አቦዚ ነዚ ሁሉ ዝምስተዓዘበ ከመይ ዝኣመሰሉ ወይ ሰብዚ ምውታት ዘተንስእ ሕሙማት ዘተንስእ ዝለምጾም ዘነጽህ ምግብ ስለዚ እቲ ካብ ስጋ ዝተወልደ ስጋ እዩ እቲ ካብ መንፈስ ዝተወልደ ድማ መንፈስ እዩ ስለዚ ኣብዚ ክመሮ ደልዩ ደሎን በኣረይ ሎሚ ነፍስ ወከፍና ሰባት ኣብ መንጎና ወይካ አውሽጥና ዘሎ ሐሳብ ተዳሪናዮ እግዚአብሔር አምላክ ከይብለን ዘይኮነሲ ወገናተይ እንታይ ከይብሉኒ ናዕና ሕማምና ኮይኑ እታ ሐቀኛ ፍጽምቲ ፍቅር ንሰባት ከምኡ ዘፍቅር ግና ንቆምኡ ሰባት ዘፍቅር ግና ንእግዚአብሔር አምላክ ዘፍቅር ይልወሉ ማለት ኮልና ዘገደብ ነው መዲና ንኸይድ ጽባሕ ንኸይድ ንፈልጦ ስለዘለና ስኻዳ ስራሕ ንቀዲሞስ ስራሕካ ኒኻ ተባሂልና ዝንገረልና ሰባት ኮይና አው በስመ አብ ወወልድ ወመንፈስ ቅዱስ أحد أملاك قدوس እግዚአብሔር أملاخنان أبا قويتانان أملاخنان مدحنينان إيسوس كريستوس كسابزا ساعت زيها بيوت أكيو أبزبوت هذه نقدس علامة قالوا نكون ساتر أخاخي بنان أمسينان علمو كبرم مسكانان نعيب صحيو كم مجمرتا تحيزا أبحق آدم كوينا سبات كم زودلو እግዚአብሔር አምላክ መስፈለጠ ንህይወትና ተተስ መራሒት እትኾነና አኽሊል ትምክሕትና መሰረት ንጽህናና ጀማሪት ድህነትና አደ አምላክና አደ ኢየሱስ ክርስቶስ አደ ጸባኦት ኣብ ኩሉ ህይወትና አሳልያትና ኣብ ኩሉ ህይወትና መሪሓትና ኣብ ኩሉ እንኸዶ ድማ ብቅድሜና ኮይና መንገዲ ጸሪጋትና የሞ حجون كساب ذا ساعة زياء بدحرينا خويناون كنتاتنا نتعذبت تخيد قدست الدلاتنا مو كم تجزأ بير أملاخ زخبرا كبر مزقانا نعايب صحيا كلهم أبوتاتنا ككم معارقهم كبر مزقانا نعوم يبصحيهم هراي كم فقد تجزأ بير أملاك لما عنتي تجزأ بير أملاخ بحوار كمهرنان كقصص أناني مو نتزوهاب تمهرتي عبلبنا عقميتنا كنفريرلو نتزوهاب تمهرتي كنبرلو سمعنا ترح زي كنا بو نخن الملالس እግዚአብሔር አምላክ ይጽዋዕና ለሞ ከም ተቀድሙ ነቦታትና ነቢያትን ሐዋርያትን ምስጢሩን ጥበቡን ዝገለጸሎም ንዓይና ዓኻትኩም ድማ ምስጢሩን ጥበቡን ክገልጸልና ናቱ ቅዱስ ፍቃድ ይኹነልና هاوسكني ليليتا وفتنكو للبيه وأمكركني وإتركب أمسع دلا إليه كما ينبب أبويا جبر أباله أمهياو زي قال زي قدوس داوود استناغرو قال كوينو أم مزمور داوود معرف 17 فقدي 3-4 زلو هياو قاليو مالتيو لومي اب قدست بيته كريستياننا اب غزيه قداسه دياقونات نزي سبكت زي هاو اسكني ليليته وفتنكو للبي نبلو كابتي اقدمو قدم اشحات عامتات ززمرو قدوس داوود اوتيوم زميرو ملنا مالتيو نسو تقالتي انتاي زبل تدايلنا نلبي تعذب كايو بجزء ليتي دما بتصحكايو أبلبيون مرمير كان نمو منم كفاءات أيرخف كان كابافيون زخونا حساتون أيرخف كان بمبال استنجرك عليو مالتي كدست بيته كريستيان نام بار نزي على أمسي علوم مخت مهرنا زليت بعلبيت نايزي شومن تسنابتي زخونا طواف برهان ناي بيته كريستيان قدوس ياريد بززمرو نزا سنبت زيا بزهبا سيامه ايو مالتيو سلازي اتا ابلبو كفات زينبرو اتو اب غزي ليتي
ምንም መንቅብ ዘይተረኸቦ ሓቀኛ ዝኾነ እምነት ዝነበሮ እቲ ካብ ኣፉ ሓሶት ዘይተረኸቦ እቲ ኣብ መንጎ ዓመፅትን መዳናገርትን ንእግዚአብሔር ኣምላኽ ሰቐልትን ዝነበረ ናቶም እኳ ሓጋጊ ዝኾነ ኣብ ማእኸሎም ከሎ ኣብ መንጎ ዓመፀኛታትን ኣብ ማእኸል ዓመፀኛታትን ኮይኑ ጽድቂ ዝመሰረ መን እዩ ብምባል ቅዱስ ያሬድ ብምሕታት ንሱ ኒቆዲሞስ ኣብ ወንጌል ዮሐንስ ምዕራፍ 3 ፍቕዲ 1 ክሳብ 12 ዝተነበበልና ዝንገር ታሪኽ እዩ ማለት እዩ። እዚ ቅዱስ ኣቦዚ ኣብ መጽሓፍ ቅዱስ እንተተኸታቲልና ሽሙ ኣብ 3 ጥራሕ ኣብ ወንጌል ዮሐንስ ምዕራፍ 3 ከምኡውን ኣብ ወንጌል ዮሐንስ ምዕራፍ 7 ብድሕሪኡ ድማ ኣብ ወንጌል ዮሐንስ ምዕራፍ 19 ሽሙ ን3 ግዜ ጥራሕ ተጻሒፈን ዘለዋ ካልእ ታሪኹ ግና ኣብ ተኣምረ ኢየሱስ ተነግረሉ ዓብ ቅዱስ ኣቦይ ማለት እዩ። ስለዚ ንሱ ክፍኣት ዘይነበሮ ንሱ ኣብ መንጎ ዓመፅቲ ቁኑዕ ኮይኑ ዝተረኸበ ንሱ ብዛዕባ ተሓቀኛ ኣምላኽ ዝኾነ መን ምዃኑ ካብቲ ዋና በዓል ቤት ዝኾነ ኣምላኽ ሓቲቱ ፍልጠቱ ደሊቡ ኣብ መጨረሽትኡ ድማ ብሰማዕትነት ዝሓለፈ ቅዱስ ኣቦዩ ማለት እዩ ኒቆዲሞስ። ካብ መጀመርታ ኒቆዲሞስ ዝብል ሽም ቃል ብቓሉ ትርጉሙ ክንሪኦ ከለና ኒቆዲሞስ ማለት ዓወት ህዝቢ ማለት እዩ። እግዚአብሔር ኣምላኽና እስከሎም ነዚ ህዝቢ ዝዓወት ይሃቦ። እግዚአብሔር ኣምላኽና ብሓቂ ንዓይን ንዓኻትኩምን ኣብ መንፈሳዊ ህይወትናን ኣብቲ ኩሉ ስጋዊ ናብራናን ዕዉታት ንኽንከውን ይፍቀደልና። ስለዚ እግዚአብሔር ኣምላኽና ወይ ከዓ ቅድስቲ ቤተ ክርስቲያንና እምበኣር ነዚ ዕለት እዚ ኒቆዲሞስ ኢላ ዝሰየመቶ ምኽንያት እዚ ቅዱስ ኣቦዚ ኣብቲ ዓመፅቲ ዝበዝሕሉ ኣብቲ ንክርስቶስ ሎሚ ጽባሕ ክስቀል ኣብ ዝበሃለሉ ዝነበረ እነሆ ድማ ምስቶም ኣይሁዳውያንን ፈሪሳውያንን ካብቶም ዋና ሓገቲ ኣብ እስራኤል 70 ዝኾኑ ሊቃውንቲ ሕጊ ኣውጻእቲ ቅዋም ኣውጻእቲ ነይሮም እዮም። ሓደ ካብቶም ርእሲ ዝኾነ ካብቶም 70 ሊቃውንቲ ኒቆዲሞስ ዝነበረ ማለት እዩ። ስለዚ እዚ ወንጌል ክነገር እንከሎ ወሃሎ ኣሃዱ ብእሲ እንፈሪሳውያን ዘስሙ ኒቆዲሞስ መልአኮሙ ለአይሁድ ይብል። ካብቶም ፈሪሳውያንን ካብቶም ኩሉ ንፈልጥን ዝብሉ ሓገግቲ መምሃራን ካብቶም እግዚአብሔር ኣምላኽ ንዓና ጥራሕ ዝምልከተና እግዚአብሔር ኣምላኽ ብፍሉይ ንዓና ይሰምዓና ኢሎም ዝሓስቡ ኣብቲ ቤት መቅደስ ድማ ሓሳቦም ጥራሕ እንተዘይኮይኑ ሓሳብ ካልኦት ሰባት ክስማዕ ዘይደልዩ ንእግዚአብሔር ኣምላኽ ብውሽጢ ዝሕረሩ ዘትኮሙ ልቕሉቓት መበቓብር ተባሂሎም ዝተጸረፉ ኣቶም ውሉዳታት ማን ተባሂሎም ዝተነግረሎም ካብ ተመን ዝኸፍእ ተግባር ዘለዎም ንኣምላኾም ንፈጣሪኦም እኳ ዝሰቐሉ ህዝቢ ኣብ ማእኸሎም ኮይኑ እዚ ድንቂ ዝኾነ ሰብ ገና ተረኺቡ ኒቆዲሞስ። ሎማዓንቲ ኒቆዲሞስ ክንብል ይግባአና። እግዚአብሔር ኣምላኽ ይመስገን። ስለዚ እዚ ቅዱስ ኣቦ ብሓቂ أوت يقبر رحم نيقوديموس حجي بحقي أزبوزي نبملو حزب زربشو حسابات نيرفت جزيتي مغنياتو كريستوس إيسوس كريستوس تقومسم لزي تصوّع كمن نبل شمود تصوّعو كريستوس هل استرخبوا بوتا كريستوس هل زنبروا بوتا نفس وكفت بوتا قصو زبرس لزنبره كلهم ببرهان ناي كريستوس يدونقون يروم يوم كريستوس هل زنبروا بوتا بلعهم يتصاقبون يروم يوم كريستوس هل زنبروا بوتا صوتيهم يروين يروم يوم
زحممون يتسون يرميهم زلم صمو دما ينصحون يرميهم كاو بزحلف دما زموتو يتنسون يرميهم سلازي أملا إسرائيل ذا عينة زي ربشة سلازي فترة بزح السباتون بتدنك نجر أزيوم سلاز تجرمو أبتم فريساويان دما أزيو من عب فتيرون يروب تجزيتهم مالتي سلازي أز قدس أبوزي نزخل زي مستعذبة كم إذا أمسلو ويسبزي موتات زتنسى حمومات زتنسى زلهم صوم زانصه مجب زفلفل كل ذا حساب بمحساب ووقت مساحب اجزي يسوع قديمو ليليتا يبلو اقدم ابيلو خاطم بغزي قطري زملالوس زنبورو حزبي اقدم ابيلو ليتي صلمات غلباب غيرو سب كيرايني يمانن صغان بمطمات ابت غويتانان املاخنان مدحانيان يسوع كريستوس زحادرولن زنبره بممصا غويتا يلو نسخا كاب سماي ممر كوينكا خمز مصخا نزي نسخا تغبرو زلخا دما حادوكا كغبرو زخل كمزي يلبوسي نفلطينا يلو صلمات بين مصينا غويتانان املاخنا مدحاينا يسوع زدنق ነገር ቦይ ብለይቲና ንብል ዘለና ሰበ ስልጣናት መላእኮም ለአይሁድ ክብልን ኮሎ እዝኒ ቀዲሞስ ሰብ ኃይሉ ዘሎ ካብቶም ዓበይቲ ሓገት ሕጊ መምህሪው በዓል ስልጣኒው ብርእሰ ማልውን በሃብቱውን አዚ ብዙሕ ሃብቱ ዝነበሮ ሰብ እዩ ናይሎሚ ሃብታማት ወይ ናይሎሚ ምሁራት በጊዜ ለይትን እግዚአብሔር አምላክ ረኽቡ ጊዜ ዘለዎም ይመስለኩም ዶ እንደይ ሃብታማት ታልየኹም ወይ ከአምሁራት ታልየኹም ንነፍስኹም ሕተትዋ ማለት ስለዚህ በጊዜ ቀጥሩኳ ጊዜ ዘይብሉ በጊዜ ቀጥሩኳ ምስ ብዙሕ ጉዳያት ክፈትሕ ዝውዕል ዘነበረ መምህር በጊዜ ላይ ተኸይዱም በአር ነዚ ንስኻ ትገብሮ ዘለኻ ሓደ ክገብሮ ዝኽእል የለን ስለዚህ ንስኻ ካብ ሰማይ መምህር ኮይንካ ከም ዝመጻኻ ንፈልጥ ኢና ግና ፍጹም ሰብ ኣይነበረን ፍጹም ሰብ የለን ኒቆዲሞስ ግን ኣብዚ ጉድለት ነይርዎ እዩ ጉድለት ነይርዎ ክንብል እንከለና ድማ በጊዜ ቀትሪ ዘይከደሉ ምኽንያት ካብቲ ኣቐዲሙ ዝሓጎጎ ሕጊ ነቲ ኢየሱስ ዝበሃል ንብዙሓት ዝፍውስ ዘሎ ሰብ መምህር ኢሉ ዝኣመነ ካብ ኣምላኽ ይውን ኢሉ ምስክርነቱ ዝሃበ ኣብታ ቤት መቕደስ እቲኣ ከኣቱ ኣይፍቀዶን እዩ ተባሂሉ ሕጊ ወፂኡ ስለ ዝነበረ ባዕሉ ሓጋገ ስለ ዝነበረ እታ ሕጉ ድማ ንዕኡ ከይተሃርሞ ብምባል ብግዜ ለይቲ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኮይዱ ብግዜ ለይቲ ኮይዱ ምክንያቱ ዘደንቕ ነገር እዩ ብዙሓት ሰባት ንእሽተይ ትምህርቲ ይሕዙሞ ንእሽተይ ፍልጠት ይሕዙሞ ኣብዛ ዓለም እዚ ፍልጠት ዝሃቦም እግዚአብሔር ኣምላክ ከም ምዃኑ ረሲዖም ብፍልጠቶም ተወጢሮም ልዕሊ ጳጳሳት ዝመስሎም ልዕሊ ካህናት ዝመስሎም ልዕሊ ዲያቆናት ዝመስሎም ኣዝዮም ብዙሓት እዮም ስለዚ ኒቆዲሞስ እውን ብትምህርቲ እቲ ክብፃሕ ዝግብኦ ሕጊ ኦሪት ኣፀቢቑ ዝፈልጥ ብገንዘብ እቲ ክትሓዝ ዘለዎ እንሆ ድማ ብመምህርነት እውን ዝፍለጥ ሰብ ነይሩ ነገር እቲ ንሶም ዝምህሮም ህዝቢ እቶም ንሶም ከም መምህር ኢሎም ዝሓስብዎ ህዝቢ ኣብ ቅድሚኦም ኣብዚ ዝተናዕቐ ኢየሱስ ክርስቶስ ብግዜ ቀትሪ ክመሃር እንተዳርዮሞ እንታይ ዓይነት ዘለፋ ከም ዝመጾ ይፈልጥ ስለ ዝነበረ ብግዜ ለይቲ ጉልባብ ሽፋን ገይሩ እንታይ ኮይኑ ማለት እዩ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ አንዱ ካልኦውን ለይቲ እንተዳ ኣስተውዒልናሉ ካብ ዝኾነ ድምፂ ዝተኸወለይ ወይ እውን ግዜ ለይቲ ድምፂ ዝበዝሖ ይኮነን ማለት እዩ ብግዜ ቀትሪ ግን ዝተፈላለየ ሓሳብ ይመፀካ ብግዜ ቀትሪ ምስ ዝተፈላለየ ሰባት ዘራረብ ሓሳባትካ እውን እንታይ ይኸውን እዩ ማለት እዩ ይከፋፈል እዩ ስለዚ ኒቆዲሞስ ግና ሓሳባቱ ከይከፋፈል ብምባል ነቲ ትምህርቲ ብዝግባእ መታን ክረኽቦ ነቲ ቁኑዕ ዝኾነ ትምህርቲ መታን ካብ ኣምላኽ ንኽወስድ ለይቲ ብፅምዋ መፂኡ ጎይታ ኢልዎ ነዚ ንስኻ ትገብሮ ዘለኻ ማንም ዝገብሮ ነገር የለን ኢልዎ እቲ ዘደንቕ ነገር ግና ኢየሱስ ክርስቶስ ኣብዛ ነገር እዚኣ እንታይ እዩ ክምህሮ ደልዩ እዚኣ ብምባልካ ጥራሕ
ንካኡ ብልቦና ተዛሪበ ይድብልሎ ኒቆዲሞስ ነዛ ነገር እዚኣ ብምባልካ ጥራሕ ትጸድቕ ከይመስለካ ነዛ ነገር እዚኣ ብምምስካርካ ጥራሕ መንግስቲ አምላኽ ትረክብ ከይመስለካ አማን አማን እብለከ بحق እብለካ ኣለኹ ዳግማይ እንተ ዘይተወሊድካ ንመንግስቲ እግዚአብሔር እንታ ክትገብራ አይትኽእልኒኻ ማለት አይትኽእልኒኻ ክትሪያ ምክንያቱ ንሱ ብምምስካሩ ጥራይ ክብሪ ዝረክብ ብምምስካሩ ጥራሕ ከምኡ መምህር ዝበሃል ተረዲእዎ ነይሩ እቲ ናይ መጀመርታ ማለት እዩ አቀዲሙን ቅዱስ ዮሐንስ ኣብ ምዕራፍ 3 ወንጌል ማቴዎስ እንተዳሪእናዮ እንሆ ናይ ጥምቀት ጎይታናን አምላኽና መድኃኒትና ኢየሱስ ናይ ጥምቀት ዮሐንስ ብዙሓት አይሁዳውያን ወይ ከዓ ፈሪሳውያን ነዚ ነገር እዚ ሕቶ መስልዓሉ ወይ ከዓ ናውኦም ገጹ ናው ክጥምቁ ክመጹ ከለዉ ዮሐንስ እንታይ ኢሉ ይገሲጽዎም ነይሩ ኣቱም ውሉዳታት ማን ካብቲ ዝመጽእ ቁጣዕኸ ከም ተምልጡ መን ነገረኩም ትብል ነይራ ማለት ካብቲ ዝመጽእ ቁጣዕ ከም ተምልጡ መን ነገረኩም ስለዚ ብምምስካሮም ጥራሕ ወይ ከዓ ብምምጥማቆም ጥራሕ ዘይኮነ ወይቡን ነቲ ሓቂ ጥራይ ብምኽዋሎም ጥራሕ ዘይኮነ ኣብ ቅድሚ እግዚአብሔር አምላኽ ቀሪቦም ነቲ ዝኾነ ጥራሕ ምንጋሮም ብዘይኮነ ኣትማን ተባሂሎም ተገሊጽሎም ወይ ከዓ ተነጊርዎም ነይሩ ማለት ኣትማን ክንብል እንከለና ብዛዕባ ናይ ተመን ኣብዚ ምስጢር እዚ እንተዘይነውሒና እንተዳምፂናዮ ዘደንቕ ነገር እዩ ተመን ኣዝያ ጨካንን በላዒት ውሉዳን ከም ምዃና ይዝነግረና ማለት እዩ ተመን ብመሰረታ እንቋቁሖ ትጨጨሕ እንቋቁሖ ምስ ጨጨሐት ድማ ነቲ ቀዳማይ ተመን ወይ ከዓ ነቲ ቀዳማይ እንቋቁሖ ምስ ሃረመቶ እቲ እንቋቁሖ ድማ እንታይ ዝገብር ማለት እዩ እቲ ቀዳማይ ዝተጨጨሐ ይወፅእ እሞ ድሕሪኡ እንዳኸደት ንዑ እያ ትጎዮ ማለት እዩ እቶም ካልኦት እንቋቁሖ እንታይ ይገብሩ ማለት እዩ ኣብኡ ተርፉ ስለዚ ባዕሎም ድማ ነቲ እንቋቁሖ ሰቢሮም ካብቲ እንቋቁሖ ይወፁ ኣዲኦም ድማ ይፈልጡን እዮም ማለት እዩ ኣቦኦም ኣይፈልጡ ኣዲኦም ኣይፈልጡ ማለት እዩ ስለዚ ብከምዚ ድማ ጨካናት ኮይኖም ይዓቡ ማለት ተመን ብባህሪኡ ጨካን እዩ ስለዚ ንኣቦኦም እግዚአብሔር አምላኽ ንኣዲኦም ቅድስቲ ቤተ ክርስቲያን ዘይፈልጡ ፈሪሳውያን ድማ ጨካናት ኮይኖም ስለዝተረኸቡ ንነፍሱ ወከፍ ዝገብራ ዝነበረ ንኢየሱስ ክርስቶስ እንታይ ይገብርዎ ነይሮም ማለት እዩ ይከታተልዎ ነይሮም ስለዚ ናይ ኒቆዲሞስ ምልስ እንተልና እምበኣረይ እንታይ ኢሉ بحق مستبعد نظام السياسة مستملسلا ما كان منفس قدوس زي تولى نمنجس أملاك كرياء كنيلو بوزح نجار رديت نايتم كات مسجلوس قالون مسمهارون سبك أفكبدا أديو آتيو كم بحدشي تايكفون غلودي كل شيء يكالو ديلو تايجروا مالتي نقولتنا أنا أملاكنا مدحينا يسكرسوس حاتيتو مالتي نسخة ممر نا إسرائيل يخا إجزابير أملاكو بحق تحتنا اتهياو إجزابير أملاكنا أنا إنكم زخوا مخاتكم أنتو زخون نحازي دي إسرائيل دوسر انتاينا أنا نتصفو أدقي هكي نحن تنجر كلتا جزي حاجة كاية مردة أنت أبياتو أنت غم يزبولو خا أدقيقة نزل نجر زخت ردا يتغل بالمالتي يسوع كريستوس كنا ننيك أديموس نسخة ممهرنا إسرائيل يخا نزيم أزيم بزح حجز فلتو نزوم أريد نختارين أزبلوس ممهورهم يخا سلازي نزل نجر زدو أيتفلتني خا يلو بتحتنا أنت يجروا مالتي مهيروا سلازي اتخاب سجاس تولد أنت يلوا سجاي اتخاب منفس تولد ما ها منفسي سلازي اتخاب سجاس تولد سجاي اتخاب منفس تولد ما منفسي سلازي أبزخ مرود اللي دولون باري سب كاب سجات راح تولدو خمسة ينبر كم منفس قدوس تولدو قدنا ود أمنات قدس بيت كريستيان ود إجزابيرن ود سلاسي انتبهيلو كم زين جرالو نخنجري مالتي بحافظ شو نزنايت مكات تمرتي قدس بيت كريستيان أبتي عصر تحدث تري بسفيه بزعبات مكات شعيات مرالو نلوم جنا نكادي موسيلا نزمعت زي سيمات توزلا نتحت النون نتنسو زخودو كيدتن نتنسو أمونغو عمستي كامونغو عمست وسيو نتحي أكنيا زخون إجزابير أملاح مملاح زجمرالون أمت الرشود دم سمعت صدق خوينو حق أنيا مسكر زخونالون نعوون مذكر قدس بيتك سنة نزع شابعي السنبت نكادي موسيلات مالتي
نحنا دما كابت زلنا ناي سلام حساب وصينا كابت زلنا ناي سغا انبابرا وصينا حقኛታት ንኹንከውን ቅዱስ ቤተክርስቲያንና ንኸተዘኻኽረና ስለዝደለየ ጥራይ ካብዚ ሰብዚ ከመይ ጌርካ ካብ ህዝብኻ ተፈሊኻ ካብ ወገናትካ ተፈሊኻ حقኛ ሰብ ትኸውን ይማድ ሎሚ ነፍስ ወከፍና ሰባት ኣብ መንጎና ወይካ ኣውሽጥና ዘሎ ሓሳብ ተዳሪእናዮ እግዚአብሔር አምላክ ከይብለን ዘይኮነሲ ወገናተይ እንታይ ከይብሉኒ ናዕና ሕማምና ኮይኑ ዘሎ ምክንያቱ ናይ ኒቆዲሞስ ጸባይ ተዳሪናዮ ኣብ ሰበስልጣን ዘሎ ዝከብዎ ኣብ ጽቡቕ መባልዕ ዘለዎ ኣብ ጽቡቕ ኮፍ መበሉ ዘለዎ ኣብ ጽቡቕ ቤት ጽሕፈት ኮይኑ እስኻ ከም ዝግበር እስኻ በዝሕለፍ ዝብል ሰብ ይነሩ ሕጂ ግና ኣብ እግሪ ጎይታናን ኣምላኽና መድሓይናን ኢየሱስ ክርስቶስ ኮይኑ ጎይታ ዝያዳ ከመያይሉ ካሓትት ንሪኦ ኣለና ማለት ሎሚ ንቤተ ክርስቲያንና ሽግር ኮይኑዋ ዘለው ኣብ እግሪ መምሃራኖም ዘይተማሃሩ ኣብ ሚድያ ወጽኦም ግና ብዛዕባ ነገራት ናይ ቤተ ክርስቲያንን ብዛዕባ ነገራት ናይ ኣቦታትን ሕማቕ ዝዛረቡ ስለዝበዝሐ እንታይ ኮይናልና ማለት እዩ ካብቲ ክንኮኖ ዝግባአና ንድሕሪት ተመሊስና ንርከብ ኣለና ማለት እዩ ሎሚ በጀካንስቱ ዝብሎ ሓወይ ዝብሎ ዘይብል ኣማንን ኣገልጋልን ወይ ከዓ መራሕን ስለዝወዝሑና እግዚአብሔር አምላክ ሎሚ ኩሉ ግዜ በአይን ባኻትኩምን እናተቆጣዕን እናሐዘነን ነብራሎ ማለት እዩ ስለዚ ኒቆዲሞስ እምባር ነዚ ሁሉ ነገር ክንብሎ ጸናሕና ሒዙ ብግዜ ለይቲ ናብ ጎይታናን አምላኽና መድሓይናን ኢየሱስ ክርስቶስ ሕብእ ኢሉ መጽ ማለት እዩ ብግዜ ለይቲ ዝኸደ ግና ብግዜ ቀትሪ ግና መስኪር እዩ ኣነ ንስኻትኩም ድማ ብግዜ ለይቲ ምስ ብዙሕ ሽግራትና እኳ ናብዚ ቤት እዚ እንተመፀና ምስ ብዙሕ ምፍራቕ ሓሳባትና እኳ እንተመፀና ካብዚ ቤት እዚ ግና ሙሉኣት ኮይንና ክንወፅእ ይግባአና ኒቆዲሞስ ምስ ክርስቶስ ምስ ተራኸበ ሙሉእ ሰብ ኮይኑ ጎደሎ ነይሩ ሙሉእ ኮይኑ ወፅእ ግን ስለዚ ናይቲ ማሊ ህይወትና ኸጣዕሰና ይግባእ ወይ ናይቲ ማሊ ህይወትና ንዓና ኸገድሰና ይግባእን እዩ ናይ ሕጂ ህይወትና ኢና ክንሓስብ ዝግባአና ኒቆዲሞስ ቀንዲ ተፍርሖ ዝነበረት ኢየሱስ ክርስቶስ ወደ አምላክ ኢሉ ዝመስከረ ወይ ከአሱ መምህር ኢሉ ዝመስከረ ካብዛ ቤት መቅደስ እንታይ ክገብር ማለት እዩ ክወፅእ ዝብል ሕጊ ኣዝያ ተፍርሖ ነይራ ኣብ ወንጌል ዮሐንስ ምዕራፍ 9 እንተራኸይና ሓደ ብዕውሩ ዝተወልደ በርጠሜዎስ ዝበሃል መንእሰይ ነይሩ እግዚአብሔር አምላኽና ንዕኡ ምስ ረኸቦ ኣነ ውእቱ ብርሃኑ ለዓለም ኣነ ብዛ ዓለም ከለኹሲ ሰብ ክጽልምት ኣይግብኦን ኢሉ ጥፊሉ ጸብሪ ብምግባር ዓይኑ ብምልካይ ዓይኑ ምስ ከፈተሉ ኣይሁዳውያን በዛ ዓይኒ ምክፋት ናይዚ ሰብ እዚ ኣዝዮም ተሸጊሮም ኣዝዮም ካ ርዒዶም ማለት እዩ ዓይንኻ መን ይሕዊካ ኢሎሞ እቲ ክርስቶስ ዝበሃል ሰብኣይ ዓይነ ይሕዊለይ ብዙሕ ግዜ ሕቶ ሓቲቶሞ እቲ ዘደንቕ ነገር ናበይ ንኽመጽእ ስለ ዝደለኹየ ኣብታ ወንጌል ዮሐንስ ምዕራፍ 9 ፍቕዲ 22 ዘላ እንተኾይና ግና ናብ ስድርኡ መጽኦም እዚ መንእሰይስ ወድኹም ድዩ ኢሎሞ ወወድናይ ሞ ካብ ቀደም ኣትሒዞ ዓይነ ስውር ዲ ነይሩ ወዓይነ ስውር ነይሩ ሕጂ ግን ንሪኢ ኣሎ ኢሎሞ ኣይንፈለጥና ንሕና ኢሎሞ ምኽንያቱ እዎ ብሓቂ እቲ ኢየሱስ ክርስቶስ ዝበሃል ሰብኣይ እዩ ይሕዊዎ ኢሎም እንተ ደኣ መስኪሮም ካብታ ቤት መቕደስ ክስጎጉ ስለ ዝኾኑ እዚ ሰብ እዚ መንእሰይ እዩ ዕድሚኡ ዝኣኸለ ስለ ዝኾነ ንዕኡ ሕተትዎ ንሕና ዓይኑ መን ከም ዝሕወዮ ኣይንፈልጥን ኢና ካብ ምውላዱ ግና ዓይነ ስውር ከም ዝነበረ ወይ ከዓ ዕውር ከም ዝነበረ ንፈልጥ ኢና ኢየሱስ ከም ክርስቶስ ከም ዝሕወዮ እኮ ፈልጥዮም ነዛ ምስክርነት እዚኣ ግና ፈሪሖማ ማለት እዩ ሎሚ እከለ ኸይብለኒ ቀሺ እከለ ከምዚ ኸይብለኒ መምህር እከለ ከምዚ ኸይብለኒ ሓወበይ እከለ ከምዚ ኸይብለኒ እናበልና ብሓሶት እንመላለስ እንተ ደኣ ሃሊና ክንነቅሕ ይግባአና እዩ ነቲ ሓቀኛ ዝኾነ ክርስቶስ ብሰባት ኣመኽኒና ዘይኮንና ባዕልና ክንሓቶ ይግባአና እዩ ስለዚ ንሳቶም ነዚ ምጽላም እዚ ኩሉ ነገር ሪኦም እንታይ ገበሩ ማለት እዩ ፈሪሖም ካብ ቤት መቕደስ ንኸይስደዱ ወይ ከዓ ንኸይስጎጉ እንታይ ገይሮም ማለት እዩ ንሕና ይንፈልጦ ኢና ኢሎም ማለት እዩ ስለዚ ኒቆዲሞስ ግና ብብዙሕ ትምህርቲ ብብዙሕ ብርትዐ ንሆ ምስ ክርስቶስ ብዙሕ ግዜ ስለዝተመላለሰ ሓቀኛ ዝኾነ ትምህርቲ ረኺቡ ተባዕ ኮይኑ ወፅዩ እዚ ብምሉእ ክንዛረቦ ፀናሕና ወንጌል ዮሐንስ ምዕራፍ 3 ዘሎ ኮይኑ ኣብታ ወንጌል ካልአይቲ ሽሙ ተፀዊዓ ደላ ኣብ ወንጌል
ዮሐንስ ምዕራፍ 7 ፍቅደ 5 እንተዳ ኮይና ግና ኢየሱስ ክርስቶስ ብዝገበሮ አዚ አሰካፍ ስለዝኾነ ንፈሪሳውያን እነሆ ድማ ዝሰብዚ ክሳዕ ክንዲዝ ንቤት መቅደስና ክሳብ ዘፈረ ወዳ አምላኽ የካብ ዝበለ ነዛ ቤት መቅደስ ድማ አፍርስዋሞ 3 መዓልቲ ድማ ንኸሃንፃ የካበለ ክስቀላሎ ወይሎም ወሲኖም ማለት ኒቆዲሞስ ታይሉ መስኪሩ ዝያ ሕግናኸ ሰብ ወይከዓ ሰብ ከይተሓተተ ብዝገበሮ ከይተፈደሲ ክፈርድ ይኽእል ኢልዎ ይኹም እታ ብዙሕ ግዜ ክመሃረላ ፀንሐ እታ ብዙሕ ግዜ ክመላለሰላ ፀንሐ ሕጂ ግና ብትብዓት ኮይኑ እንታይ ክገብር ጀሚሩ ማለት እዩ ክምለስ ክኢሉ ንስኻ ካብ ገሊላ ዲኻ ኢሎሞ እታ ገሊላ ትበሃል ዓዲ እንታይ እያ መሲላትኩም ኣዝያ ዝተናዕቀት ዓዲ እያ መምህር ክወፀላ ይክእል ኢሎም ዝሓስብዋ ፈሪሳውያን እዮም ነገር ግና ብዛዕባ ሐዋርያት ከም እንበዓል ጴጥሮስ ዝዓበይላ ዝተወለዱላ ዓዲ በዓል ጴጥሮስ ዓዲ በዓል ጎይታ ስለዚ መርምር እስከ ካብ ገሊላ ዶ ገለ ንጉስ ወይ ከዓ ካብ ገሊላ ዲኻ ኣስኻ ኢሎምካ ንኒቆዲሞስ ኣባጨሙሉ ማለት እዩ እንተኾነ ግና ነታ መዓልቲ ነታ መድረኾምቲ ግና እንታይ ዝገበረ ማለት እዩ ኒቆዲሞስ ዝቆረፀን ዝሰዓረን ማለት እዩ ስለዚ ኒቆዲሞስ ብለይቲ ተማሂሩ ብግዜ ቀትሪ ግና ሓቀኛ ኮይኑ ዝመስከረ ቅዱስ ኣቦይ ማለት እዩ እዚ ጥራሕ ዘይኮነ ኣብታ ሳልሰይቲ ሽሙ ተፀዊዓትላ ደላ ወንጌል ዮሐንስ ምዕራፍ 19 ድማ ክርስቶስ ኣብ መስቀል ምስ ወዓለ ኩሎም ሐዋርያት እኳ እቶም 127 ቤተሰብ እግዚአብሔር አምላክ ተባሂሎም ዝንገረሎም ኣታ መዓልቲ ኣይነበሩን ብቻ ቅዱስ ዮሐንስን ወላይታ አምላክ ማለት ኩሎም እምባር ኢየሱስ ክርስቶስ ተሰቂሉ እዛ ስቅለት እዚኣውን ናባና ከይመፀት እንኮላ ኢሎም ገሊኦም በአንጎሎ ኮይኖም ይርኡ ነይሮም ገሊኦም ካብ ተዓዲ ወፅኦም ኣብ በረኻ ሓዲሮም ክርስቶስ በይኑ ኣብ መስቀል እንኮሎ ወላይታ አምላክ ኣብ እግር መስቀል ምስ ዮሐንስ እንኮላ ኒቆዲሞስ ግና ብትብዓት መፅኡ ናብ ጲላጦስ ብምኻድ ሬሳ ጎይታናን አምላክና መድሓይናን ኢየሱስ ክርስቶስ ክኸብር ሃበኒ ኢልዎ ብድፍረት ማለት እዩ ይኹም ብግዜ ለይቲ ዝተማሃረ ብግዜ ቀትሪ ግና ሓቀኛ ስምዓት ፅድቂ ኮይኑ ተረኺቡ ማለት እዩ ነዚያ ቅድስቲ ቤተክርስትያንና ሎማዓንቲ ናይ ዓወት ሰብ ኢላ ኒቆዲሞስ ኢላ ሰሚያቶ ዘላ ማለት እዩ እግዚአብሔር አምላክ ኩሉ ግዜ ድኹማት ክንከውን ኣይኮነን ሓያላት ክንከውን ዕውታት ንኽንከውን ንዕውታት ንኽንከውን ግና ሎሚ ክንመሃር ኣለና ንሓቀኛታት ክንከውን ተዳ ኮይና ግና ነቲ ሓቀኛ ዝኾነ አምላክ ዳ እምበር ንሰባት ኣይኮንናን ክንሓትት ዝግባአና ተዋና ነገር እኳ ሎሚ ብዙሕ ሰባት ንኽብሮም ክብሉ ገጋ መንገዲ ስለ ዝህቡና ናይ ጥፍኣት መንገዲ ስለ ዘርእዩና እኮ ናይ ጥፍኣት መራሕቲ ጥቓና ስለ ዘለዉ እኮ ስለዚ ነቲ ሓቀኛ መራሒና ናይ ሓቀኛ አምላክናን ዝኾነ እንተዛ ሓቀኛ ሕቶ ዘይሓቲትናዮ ካብ ሓሰውቲ ዝኾኑ ካብ ፈሪሳውያን ዝኾኑ ግና ሓሶት ጥራሕ ኢና ክንረክብ ማለት እዩ ስለዚ ንሓቂ ክንስዕብ ይግባአና ኒቆዲሞስ ንሓቂ ስዒብ እዩ ሓቀኛ ናይ ዓወት ሰብ ተባሂሉ መዘከርትኡ ዝግበረሉ ዘሎ ማለት እዩ እዚ ጥራሕ ኣይኮነን ናይ ኒቆዲሞስ ተኣምረ ኢየሱስ ክገልጽ እንከሎ ናይ ይሁዳውያን ዕቅል ዒሉ በዚ ናይ ዝሕጂ ኣገላልፃ መዳፍዕ ክንብሎ ንኽእል ክሳዕ 5000 ዝኣኽሉ ሰራዊት ሒዙ ንክርስቶስ ዘጥፍኡ ኣነ ከጥፍኦም እየ ብምባል ድማ ናይ ይሁዳውያን ክጥፍእ ዝተላዕለ ቅዱስ ኣቦይ ማለት እዩ ስለዚ ፈራሕ ኮይንካ ክትመፅእ ትኽእል ኢኻ ተባዕ ክትከውን ኣለካ ቀዳማይ ዮሐንስ ሎማዓንቲ ካልኣይ ዲያቆን ዘንበቦ እንታይ እንተደኣ ነይሩ እታ ፍርሒ ዘላቶ እቲ ዝፈርሕ ሰብ ነታ ፍፅምቲ ፍቕሪ እንታይ ክገብራ ይክእልኒ ማለት እዩ ክሪኣ ይክእልኒ ዝፈርሕ እንተረኣ ኮይኑ ፍቕሪ ይብሉን ዝፈርሕ እንተረኣ ኮይኑ ንእግዚአብሔር አምላክ ክርኢ ዓቕሚ ይብሉን ምክንያቱ ንሱ ዝፈርሖ ካብ ወገናቱን ካብ ከባቢኡን ዝፈርሕ ንእግዚአብሔር አምላክ ኣይፈርሕኒ ንሱ እታ ሓቀኛ ፍፅምቲ ፍቕሪ ንሰባት ከምኡ ዘፍቅር ግና ንከምኡ ሰባት ዘፍቅር ግና ንእግዚአብሔር አምላክ ዘፍቅር ይልዎ ማለት እዩ تذكر نجارسي لو من إجزابير أملاك زفكرنا زبلنا نجزابير أملاك شحن مئتين كسوع زوعلو نحواتهم زيف قرقنا كبابي خبريهم تفضله بس حتى كيف أتنا عاوز يفكر نجزابير أملاك يفكرني لو نكدي موسم أرنز نجاري سلازي فرح اللو الناي جباني فرح نبلن كل جنا كن فلاليه يجبانا أب ندردر كل اللو الناي جباناني أبزلنا كيدت أبزلنا حق مزرع دردر كل الناي جباني مالتي نحق تبعت كوينا نحن وصل جبانا مالتي سلازني كديموس حق أني أخوي نسل السرقة إذا ما عتزي أبولي نعو مذكرتها توهيبات تماتي سلازو وجناتي حق أني أتاتنا أخوينا من قصة سمايات ويكاتا جنة النبلة نحق أني أتسبت مرنا عم نسيت خووني مالتي
نتوم بحق زمرحون نتوم بحق زخودو دا أمبر نتوم متاللتي كونتن مالتي فريساويان منقص أملاك رقيب مادم أي رخوبوان بعدني كديموس جنا كساح حجي ينبل بولان مسك زابير أملاك يعلو لان الله وتقدس بيت ماتي سلازي هافتو بزقبات تقيمو تمرتو بزقبات تقيمو أم مدرك زو على قدوس أبوي مالتي بزحات مورات الله تمرتهم جنا أم في الله يعلوه زاد نقدر كوي بزحات سبب سلطان الله سلطانهم جنا نمكف فعلو تقوملو بزحات زب جنزب الله جنزبهم جنا عصا فارسن كله مثل الله يجوزلو نيقديموس جنا جنزبو كربي يجوزيلو نيقديموس جنا بفتا يجوزيلو نمقبر نقويتنا أملاخنا مدحينا يسوع كريستوس نعيو وعيلو جنزبو زبلت مقابر ديرو نقويتنا أملاخنا مدحينا يسوع كبيرو مالتي إذا كاب حق النوتن كاب حق أنيا زخونا أملاخ زرقبو تمهرتني مالتي كاب حق أنيا أملاخ تداتا مايركا حق أنيا خون كاتنبر شم كاد ما نزل علم عود كوينو نيقديموس تبايل كات نجرل كمالتي سلازي إذا معت زيا ناي تحتنا معلتي تكون الخونت ممرون كله أبو غرم ممروز تمهره هابتا من كله كل جنزبو وفيو نكريستوس مقابر زعدقه إذا نقدر مالتي سلازي نزل داك حسبنا نخنكيد قديس بيتكشرنا عمت مصه نيقديموس يلا نزا سنبت زيا بمهار كاب نيقديموس زما كن مهار كنت ودسا نعنا خمزي سما معنا نعنا حقنيا مرحينا كريستوس كم مخانو مفلاتنا نزل قديس بيتكشان حسبت يالو معنتي نيقديموس يلا تلامو كاب نيقديموس نمارو استرفه ام مصحف كن رهبو نخلينا كلاتنا وانجيل يوحنس معراف 3 كومون تامر يسوس سفيع زغنا تاريخه جليس والله نعو ندام ببنا نسومن زي بزعو زامعات راح يكونتن بسومنا نيقديموس تبايلاس لتسوع كساع قدام نيقديموس تبايلاس لتسوع بزعوا نيقديموس ناي عوس سراح ناي حق سراح ناي صقي ناي مسكرنا سراح عند سراحنا نخنكيد شم زوهبنا بقدم እግዚአብሔር አምላክና ሽምና ድማ ምጽእ ክንብል እንኮልና መቸም ነው መዲና ንኸይድ ጽባሕ ንኸይድ ንፈልጦ ስለዘለና ስኻዳ ስራሕ ንቀዲሞስ ስራሕካ ኒኻ ተባሂልና ዝንገረልና ሰባት ኮይና አው ንኽንጸንሕ ማለት እዩ እሞ እግዚአብሔር አምላኽና ብድጋሜ ነዛ መዓልቲ እዚኣ ባሪኹን ቀዲስን ዝሃበና ክብርን ምስጋናን ንዕኡ ይብፅሓዮ بحقي زمهرنا كبر مزجنا نعيب صحيو سمعنا طرح دما ديكونه اب جبرن خنوعل اغزابير املاح يدغفنا بحافشو دما نقدس هاجرنا ايرتران نزازلنا يا هاجرن نقول حزبن عود يرو منفساوي هيوتو زلل حزب جبرنا لا تقدس فادي ولنا سبحان اغزابير ولا واجنل ولا مسكال كبر امين